ክቡራት ኣሕዋትን ኣሓትን፣ ስም እግዚኣብሔር ተመስገነ ይኹን። እምበኣር ከምቲ ልሙድ ናብ ቃል ኣምላኽ ክንሓልፍ ኢና እሞ፣ ናይ ሎሚ ርእስና ንኣምላኽ ምስ መን ተመሳስሎ? ንኣምላኽ ምስ መን ነመሳስሎ? ንየሱስ ከ ምስ መን ነመሳስሎ? እግዚኣብሔር ምስ ፍጡራት ክመዓራረ ዝግብኦ ኣምላኽ ኣይኮነን፣ ርግጽ እዩ። ፈጣርን ፍጡርን ክመዓራረዩ ክመሳሰሉ ኣይከኣልን እዩ። ግን ስለምንታይ እግዚኣብሔር ምስ መን ከተመሳስሉኒ ኢኹም? ንመን እየ ኸ ኣነ ክመዓራረዮ ኢሉ ክሳዕ ክንድዚ ክዛረብ ዘድለዮ ኣብ መጽሓፍ ቅዱስ? ንሕና ኸ ንዓኻ ዝመስል የለን ኢልና ክንዛረብ ምእንቲ ክንክእልሲ እንታይ ፍሉይነት ክንርኢ ኣለና ኣብ መንጎ ኣምላኽን ካልኦትን? ካልኦት ክንብል ከለና ጣዖታት፣ ዝፍርሁ፣ ኣህዛብ ዝፈርህዎም፣ ዘምልኽዎም፣ ሓይሊ ኣጋንንቲ፣ ሓይሊ ጠንቆልቲ፣ ወይ ሰብ ብርእሱ፣ ወይ ሓያላት ዝበሃሉ መንግስታት፣ ምስቲ እምነትና ኣነጻጺርና ንእግዚኣብሔር ንስኻ ፍሉይ ኢኻ ክንብሎ ምእንቲ ክንክእልሲ፣ መኣስ እዩ ንስኻ ንዓኻ ዝመስል የለን እንብሎ? ብዛዕባ እዚ ክንመሃር ኢና እሞ እግዚኣብሔር ክዛረበና ክምህረና ንጸሊ። ቅዱስ ኣቦ፣ ነመስግነካ ኣለና። ብርግጽ ንዓኻ ዝመስል የለን እሞ ካብ ቅዱስ ቃልካን ካብ ዝሓለፈ ታሪኽን ካብ ተመክሮ ቅዱሳንን እግዚኣብሔር ንስኻ ፍሉይ ምዃንካ፣ ንሕና እውን ኣብዚ ዘመን እዚ ካብ ካልኦት ፍሉይ ምዃንካ እንምስክረሉ ህይወትን ተመክሮን ክህልወና ኣገዳሲ ስለ ዝኾነ፣ በዚ ነገር እዚ እግዚኣብሔር ኣምላኽ ክንመሃር እሞ፣ እንሆ ዝፈራህናሉን ንዓኻ ድማ ምስ ካልኦት ዘመዓራረናሉን ገለ ስሕተት እንተልዩ ንምእራሙን ፈሊና ኸዓ ካብ ካልኦት ክንርእየካ ዘኽእለና ዓይኒ ልቦናን ክትከፍተልና ንጽሊ ኣለና። በዚ ኩሉ ንስኻ ክትከብር፣ ንሕና ደቅኻ ክንባረኽ ምእንቲ ጽቡቕ ፍቓድካ እዚ ቃል እዚ ኣብ ኣሕዋተይ ክትከልን ክበቁልን ክዓብን እጽሊ ኣለኹ። በዚ ተቢዖም ክትስኡ ዝኽእሉ ዝግብኦም ሰባት ድማ ነዚ ቃል እዚ ሰሚዖም ክተብዑ፣ ደው ክብሉ፣ ብኣምላኾም ክምክሑ ክትገብር እጽሊ ኣለኹ። በዚ ኩሉ ንስኻ ክበር፣ ብሽም የሱስ ክርስቶስ፣ ኣሜን። እግዚኣብሔር ኣብ መጽሓፍ ቅዱስ ምስ መን ተመሳስሉኒ? ምስ መን ኢኹም ከተመዓራርዩኒ? ስለምንታይ ከምኡ ኢሉ እግዚኣብሔር ይዛረብ? ሰብ ካብቲ ኣብ ምድሪ ዝገጥሞ ነገራት፣ ዝተፈላለየ ዘፍርህ ነገራት፣ ንኣምላኹ ክሳዕ ክንድዚ ሓያልን ረዳእን ቅልጡፍ ፍጡን መጻእን ምዃኑ ሓደ ሓደ ግዜ ስለ ዝዝንግዕ ወይ ድማ ርድኣኒ እናበሎ እግዚኣብሔር ከም ዝዘንግዖ ገይሩ ስለ ዝሓስብ ወይ ኣብ ዙርያኡ ዘለዉ ተሓባቢሮም ምስ ሓይሊ ሰይጣንን ምስ ሓይሊ ጠንቆልትን ኮይኖም ነቲ እምነቱ ክብድህዎ ወይ ድማ ክደፍእዎ ክርኢ ከሎ እግዚኣብሔር ፍጡን ረድኤት ዘይኮነ ኮይኑ ክመስሎ ከሎ፣ ክፈርህ ከሎ፣ እግዚኣብሔር ምስ መን ዲኻ ተመሳስለኒ? ስለምንታይ ምስኦም ትልክዓኒ? ኢሉ ክዛረብ፣ ብፍላይ ኣብ ትንቢት ኢሳያስ ደጋጊሙ እግዚኣብሔር ተዛሪቡ። ምስ መን ኢኹም ተመዓራርዩ? ንመን ኢኸ ኣነ ክመስሎ? ኣብ ጥቓይ ተቕርቦስ መን እዩ? ብባህሪ ድዩ? ብመንነት ድዩ? ብግብሪ ድዩ? ብሓይሊ ድዩ? ብፍልጠት ድዩ? ብኹሉ ምስ መን ተመዓራርዩ? ብፍቕሪ ድዩ? ብምሕረት ድዩ? ብምንታይ እግዚኣብሔር ክመዓራረ? ስለዚ ካብ መጽሓፍ ቅዱስ ክንርኢ ኢና እግዚኣብሔር ምስ መን ተመሳስሉኒ ክብል ከሎ። መበገሲ ንባብና ኣብ መዝሙር ዳዊት 115፣ ኣሳፍ፣ ይቕሬታ፣ ዮሳፋጥ ሓደ ግዜ በዝን በትን ተሓባቢሮም ሰራዊት ካብቲ ዘለዎ ሃገር ከጥፍእዎ፣ ንሓድሕዶም ተሓባቢሮም ከጥፍእዎ ምስ መጹ፣ ሽዑ ዝተጸለየ ጸሎት እዩ። እዚ ታሪኽ እዚ ኣብ ካልኣይ ዜና መዋዕል ምዕራፍ 20 ቁጽሪ 26 ንረኽቦ ኢና። ካብ 1 ጀሚርና ክሳዕ 26 እንተንቢብናዮ፣ እዚ ታሪኽ እዚ ክርድኣና ይኽእል እዩ። ካልኣይ ዜና መዋዕል ምዕራፍ 20 ዮሳፋጥ ዝበሃል ኣብ ይሁዳ ዝነገሰ ናይ ኣምላኽ ሰብ ሽዑ ዝጸለዮ ጸሎት እዩ። ኣብ መዝሙር ዳዊት ከድና ክንሪኦ ኢና። ኮነ ኸዓ ድሕሪ እዚ ደቂ ሞኣብን ደቂ ዓሞንን ምሳታቶም ድማ ካባታቶም ካብቶም ዓሞናውያን ንዮሳፋጥ ክወግእዎ መጹ። ደቂ ሞኣብን ደቂ ዓሞንን ምሳታቶም ድማ ካብቶም ዓሞናውያን ንዮሳፋጥ ክወግእዎ መጹ። ንዮሳፋጥ ከምዚ ኢሎም ዝነግርዎ ሰብ ከዓ መጹ። ካብ ማዕዶ ባሕሪ ካብ ሶርያ ብዙሕ ሰራዊት ይመጸካ ኣሎ። እነው ድማ ኣብ ሓጸጾን ታማር ኣለዉ። ሓጸጾን ታማር ኣለዉ። ንሳ ዔን ገዲ እያ። ሽዑ ዮሳፋጥ ፈርሀ እሞ ንእግዚኣብሔር ክደልዮ ገጹ መለሰ። ኣብ ብዘሎ ይሁዳ ድማ ጾም ኣወጀ። ይሁዳ ኸዓ ረድኤት ካብ እግዚኣብሔር ክደሊ ተኣከበ። እወ ካብ ኩለን ከተማታት ይሁዳ ንእግዚኣብሔር ክደልይዎ መጹ። ኣጸቢቑ ጽንኩር ኩነታት ስለ ዝገጠሞም ዮሳፋጥ ከምዚ ኢሉ ጸልዩ። ዮሳፋጥ ድማ ኣብታ ናይ ይሁዳን ናይ ኢየሩሳሌምን ማሕበር ኣብታ ቤት እግዚኣብሔር ኣብ ቅድሚ እቲ ሓያል እግዚኣብሔር ኣብቲ ሓድሽ ኣጸድ ደው በለ። በለ ኸዓ ወእግዚኣብሔር ኣምላኽ ኣቦታትና ንስኻ ዘይኮንካን ኣምላኽ ሰማይ እቲ ንኹላተን መንግስታት ኣህዛብ ዝገዝእ ድማ ኣይ ንስኻን ዲኻ? ሓይልን ስልጣንን ከዓ ኣብ ኢድካ እዩ እሞ ክቃወመካ ዝኽእል ዶ ኣሎ እዩ? ክቃወመካ ዝኽእል የልቦን። ወኣምላኽና ነቶም ኣብዛ ሃገር እዚኣ ተቐሚጦም ዝነበሩ ካብ ቅድሚ ህዝብኻ እስራኤል ዘባረርካዮም ንዓኣ ኸዓ ንዘርኢ ኣብርሃም ፈታዊኻ ንዘለኣለም ዝሃብካዮ ንስኻ ዘይኮንካን? ኣብኣ ድማ ተቐመጡ፣ ኣብኣ እውን ንስምካ መቕደስ ስርሑ። ከምዚ ኸዓ በሉ፣ ኣብ ልዕሌና ክፉእ እንተመጸ ሴፍ ፍርዲ ወይስ ፌራ ወይ ጥሜት ሽዑ ኣብ ቅድሚ እዛ ቤት እዚኣ ኣብ ቅድሜኻን ደው ክንብል ኢና። ስምካስ ኣብዛ ቤት እዚኣ እዩ እሞ ብመከራና ናባኻ ክንምህለል ኢና። ንስኻ ኸዓ ሰሚዕካ ከተድሕን ኢኻ። ሕጂ ኸዓ እንሆ ደቂ ዓሞንን ሞኣብን ከረን ሰዒር ንእስራኤል ካብ ምድሪ ግብፂ ክወፁ ከለዉ ብኣታቶም ክኣትዉ ዘይፈቐድካሎም ንሳቶም ግና ካብኦም ዘይሮም ዘየጥፍእዎም እንሆ ንሳቶም ካብዛ ዘረስተኻና ርስትኻ ከውፁና ብምምፅኦም ከመይ ዝበለ ውሬታ ይመልሱልና ኣለዉ። ወኣምላኽና ኣይትፈርዶምን ዲኻ? ንሕና ኸ ኣብ ቅድሚ እዚ ዝመፀና ዘሎ ዓብዪ ጭፍራ ሓይሊ የብልናን። እንታይ እሞ እንታይ ከም እንገብር ከዓ ኣይንፈልጥን ኢና። ኣዒንትኻ ግና ናባኻ ይጥምታ ኣለዋ። እዚ ጸሎት እዚ ቅድሚ ኣምላኽ ጸልዩ። ኣብ መዝሙር ዳዊት 115 ሽዑ ዝተጸለየ ጸሎት እዩ። እስከ ነንብቦ። ንዓና ኣይኮነን ወእግዚኣብሔር ንዓና ኣይኮነን፣ ግናኸ ስለ ምሕረትካን ሓቅኻን ኢልካ ንስምካ ክብሪ ሃብ። ስለምንታይ ኣህዛብ ኣበይ ደኣ ኣሎ ኣምላኾም ዝብሉና? ኣምላኽናስ ኣብ ሰማያት ኣሎ፣ ዝደለዮ ኩሉ ይገብር እዩ። ጣዖታት ኢድ ሰብ ዝገበሮም ብሩርን ወርቅን እዮም፣ ኣፍ ኣለዎም ኣይዛረቡን፣ ኣዒንቲ ኣለዎም ኣይርእዩን፣ እዝኒ ኣለዎም ኣይሰምዑን፣ ኣፍንጫ ኣለዎም ኣየጨንውን፣ ኢድ ኣለዎም ኣይደህስሱን፣ እግሪ ኣለዎም ኣይከዱን፣ ብጎረሮኦም ድማ ገለ እኳ ኣየድምፁን። እቶም ዝገብርዎም ኣብኦም ዝውከሉ ድማ ኩሎም ከማታቶም ክኾኑ እዮም። ኣታ እስራኤል እምበኣር ኣብ እግዚኣብሔር ተወከል፣ ንሱ ረድኤቶምን ዋልቶኦምን እዩ። ኣቱም ቤት ኣሮን ኣብ እግዚኣብሔር ተወከሉ፣ ንሱ ረድኤቶምን ዋልቶኦምን እዩ። ኣቱም ንእግዚኣብሔር ትፈርህዎ፣ ንዓይ ንዓኻትኩምን ማለት እዩ፣ ኣብ እግዚኣብሔር ተወከሉ፣ ንሱ ረድኤቶምን ዋልቶኦምን እዩ። እግዚኣብሔር ዘከረና ኢሉ ሽዑ መልሲ ስለ ዝሃቦ እግዚኣብሔር ንሱ ክባርኽ፣ ንቤት እስራኤል ክባርኻ፣ ንቤት ኣሮን ክባርኽ እዩ። ነቶም ንእግዚኣብሔር ዝፈርሁ ንኣሽቱን ዓበይትን ክባርኾም እዩ። ንኹሎም ንዓኹምን ንውሉድኩምን እግዚኣብሔር የብዝሕኩም። በቲ ሰማይን ምድርን ዝገበረ እግዚኣብሔር ተባረኽኩም ኢኹም። ሰማያት ናይ እግዚኣብሔር ሰማያት እዮም፣ ምድሪ ግና ንደቂ ሰብ ሃቦም እናበለ ክዝምር ከሎ ንርኢ። እግዚኣብሔር ኣብ ሰማይ ኮይኑ ኣብ ምድሪ ኣንቆልቂሉ ንዝግበር ዘበለ ኩሉ ዝርኢ፣ ብፍላይ ኣብቶም ናብኡ ዝጽግዑ ድማ ዝረድእ ብርቱዕ ኣምላኽ እዩ። ሓያል ኣምላኽ እዩ። ብፍጹም ልቦም ንዝቐርብዎ ዘበለ እቲ ኣብ መንጎቶም ብሓይሎም ዝእመኑን ኣብ መንጎቶም ኣብኡ ዝውከሉን ዓቢ ፍልልይ ዝገብር ኣምላኽ እዩ። ስለዚ ዮሳፋጥ ተረዲኡ ዶ? ኣብቲ ካልኣይ ዜና መዋዕል ብምሉእ እሞ ኣንብብዎ። እግዚኣብሔር ነቶም ድብቕ ዝመጽዎ ጸላእቲ ንሓድሕዶም ክራጸሙ ገይሩስ ኣብቲ ውግእ ከይተሳተፉ ንእግዚኣብሔር ምሕረቱ ንዘለኣለም ይነብር እዩ እሞ ኣመስግንዎ ኢሎም እናዘመሩስ እቲ ውግእ ባዕሉ እግዚኣብሔር ወዲእዎ። እቲ ውግእ ናይ እግዚኣብሔር እዩ፣ ተዓወት ድማ ናይቶም ኣብኡ ዝተወከሉ ህዝቡ ኮይኑ። እሞ ንእግዚኣብሔር ዝመስሎ ኣሎ ድዩ? እቲ ተምልኾ ኣምላኽሲ ምስቶም ጣዖታት ዘምልኹ ይስራዕ ድዩ? ኣይስራዕን እዩ። ክብሪ ንስሙ ይኹን። እግዚኣብሔር ኣምላኽና ኣብ ሰማያት ጥራይ ኮይኑ ነገራት ከም ድላዩ ኣብ ምድሪ ክፍጸም ስቕ ኢሉ ዝርኢ ኣምላኽ ኮይኑ ዝረኣየካን ዝረኣየክን እንተ ደኣ ኮይኑ ተጋጊኹም ኣለኹም። እግዚኣብሔር ኣብቲ ጉዳይና ዝኣቱ ብምሉእ ልብና ናብኡ ክንቀርብ ከለና ድማ ዘገርም ተኣምራት ዝፍጽም ኣምላኽ እዩ። ትፈልጡ ዲኹም? ሰብ ክሕይለካ ኣይትሕደግ ኢሉ ዳዊት። ረድኤት ሰብ ከንቱ እዩ፣ ካብ ተጻራሪ ርድኣና ኢሉ። ሰብ ድኻምካ ዓቕምኻ ርእዩ ደንዳን እዩ። ሰይጣን እውን ከምኡ። እግዚኣብሔር ግና ነቶም ኣብኡ ዝውከሉ ሰባት ቀረብኦም እዩ። መን ከም እግዚኣብሔር ክሳዕ ዝብሉ እዩ ዝገብሮም። ስለዚ ከምቲ ኣብ መእተዊ ዝበልኩኹም ኣብ መዝሙር ዳዊት ደጋጊሙ ንዓኻ ዝመስል የለን ዘበሎም ምኽንያት እግዚኣብሔር ክረድኦም ከሎ ስለ ዝረኣዩ እዩ። ኣብ መዝሙር ዳዊት 136 እውን ነዚ ኣብ መዝሙር 115 ዘንበብናዮ ደጊምዎ ኣሎ። ከም እግዚኣብሔር መን ኣሎ? መዝሙር ዳዊት 136 ካብ 1 ጀሚርኩም ኣንብብዎ። ከም ኣምላኽና ዋላ ሓደ ከም ዘየለ ክዛረብ ከሎ ንሱ እውን ተመሳሳሊ እዩ። እግዚኣብሔር ተመስገን ይኹን። ስለዚ ታቦት እግዚኣብሔር ከልዕልዎ ከለዉ ደቂ እስራኤል፣ ሰሎሞን ነቲ ታቦት እግዚኣብሔር፣ ነቲ ኣብ መንገዶም ዘዐወቶም፣ ኣብ ውግኦም ከዓ ዓወት ዝህቦም ዝነበረ ታቦት እግዚኣብሔር ኣልዒሎም ናብ መቕደሱ ናብ ስፍርኡ ከእትውዎ ከለዉ፣ እዚ ብዛዕባኡ ከዘንትዉ ከለዉ ንርኢ። ንስኻ እኮ ኢኻ እናበሉ ንእግዚኣብሔር ይዝምሩሉ። ነቲ ታቦት እግዚኣብሔር ኣብ ብሉይ ኪዳን ታቦት ስራሕ እሞ መቕደስ ግበረለይ ኢሉ ንሙሴ ከም ዝኣዘዞ ታቦት እግዚኣብሔር ሰሪሖም፣ ንሱ ድማ ንእግዚኣብሔር ዝወከለ፣ ኣብ ሓድሽ ኪዳን ከዓ ብመንፈስ ቅዱስ ዝተተክአ። እንሆ ብዛዕባኡ ክዛረቡ ከለዉ እንታይ ኢሎም? ኣቱም ባሮት እግዚኣብሔር፣ ስም እግዚኣብሔር ኣመስግኑ ኢሉ። ሰሎሞን እዩ ዝዛረብ ዘሎ ዝህሉ፣ ወይ ድማ ሓደ ካብቶም ካህናት። ኣቱም ባሮት እግዚኣብሔር፣ ስም እግዚኣብሔር ኣመስግኑ። ኣቱም ኣብ ቤት እግዚኣብሔር፣ ኣብ ኣጸድ ቤት ኣምላኽና እትቖሙ ኣመስግንዎ። እግዚኣብሔር ሰናይ እዩ እሞ ኣመስግንዎ። ግሩም እዩ እሞ ንስሙ ምስጋና ዘምሩሉ። እግዚኣብሔር ንያዕቆብ ናቱ፣ ንእስራኤል ጥሪቱ ክኸውን ሓረዮ። እግዚኣብሔር ዓብዪ ምዃኑ፣ ጎይታና ኣብ ልዕሊ ኩሎም ኣማልኽቲ ምዃኑ እፈልጥ ኣለኹ። እዚ ፍልጠት እዚ ይሃልወኒ። ኣብ ልዕሊ ኩሎም ኣማልኽቲ ንሱ ጎይታ እዩ። ክብሪ ንስሙ ይኹን። እግዚኣብሔር ኣብ ሰማያትን ኣብ ምድርን ኣብ ባሕርን ኣብ መዓሙቕን ዝደለዮ ዘበለ ይገብር እዩ። ኣምላኽናስ ኣብ ሰማያት እዩ ዝደለዮ ይገብር ኢልዎ መዝሙር ዳዊት ዓንተቦይ ዘንበብናዮ 115 ቁጽሪ 3። ንግመ ካብ ወሰን ምድሪ የልዕሎ፣ ንመባርቕ ኣብ ዝናም ይገብሮ። ንንፋስ ካብ መዝገቡ የውፅኦ። ንበኹሪ ግብፂ ካብ ሰብ ክሳዕ እንስሳ ወቕዐ። ምስሪ ኣብ ማእከልኪ ኣብ ፈርዖንን ኣብ ኩሎም ባሮትን ትእምርትን ተኣምራትን ሰደደ። ንዓበይቲ ኣህዛብ ወቕዐ፣ ንስልጡናቶም ነገስታት ከኣ። ንሲሆን ንጉስ ኣሞራውያን፣ ንኦግ ንጉስ ባሳን፣ ንኹሎም መንግስታት ከነኣን ቀተለ። ምድሮምን ንርስቲ ሃበ፣ ንህዝቡ እስራኤል ኣውረሶም። ዎ እግዚኣብሔር፣ ስምካ ንዘለኣለም፣ ኣታ ጎይታ፣ ዝኽርኻ ንውሉድ ወለዶ ይነብር። እግዚኣብሔር ንህዝቡ ይብይነሎም እዩ እሞ፣ ንባሮቱ ይራሕርሓሎም። ጣዖታት ኣህዛብሲ ብኢድ ሰብ እተገብሩ ብሩርን ወርቅን እዮም። ኣፍ ኣለዎም ኣይዛረቡን፣ ኣዒንቲ ኣለዎም ኣይርእዩን፣ ኣእዛን ኣለዎም ኣይሰምዑን እዮም። ኣብ ኣፎም ድማ ትንፋስ የልቦን። እቶም ዝገብርዎም ዝውከልዎም ዘበሉ ከማታቶም ክኾኑ እዮም። ማለት ዓይኒ ከለዎም ከም ዘይርእዩ፣ እዝኒ ከለዎም ከም ዘይሰምዑ ድፉናት ኮይኖም ይተርፉ። ኣብ መወዳእቱ ድማ ትንፋስ ዘይብሎም ይኾኑ። ኣቱም ቤት እስራኤል ንእግዚኣብሔር ባርኽዎ፣ ኣቱም ቤት ኣሮን ንእግዚኣብሔር ባርኽዎ፣ ኣቱም ቤት ሌዊ ንእግዚኣብሔር ባርኽዎ፣ ኣቱም ንእግዚኣብሔር እትፈርሁ፣ ኣነ ንስኻትኩምን ማለት እዩ፣ ንእግዚኣብሔር ባርኽዎ። ኣብ የሩሳሌም ዝነብር እግዚኣብሔር ካብ ጽዮን ይባረኽ፣ ሃሌሉያ ኢሉ። ስብሓት ንስሙ ይኹን። እሞ ንዘለኣለም ምሕረቱ ይነብር እዩ እሞ እግዚኣብሔር ሰናይ እዩ። መዝሙር ዳዊት 136 ቀጺልኩም እንተ ደኣ ኣንቢብኩሞ ሽዑ እቲ ዮሳፋጥ ምሕረቱ ንዘለኣለም፣ እግዚኣብሔር ሰናይ እዩ፣ ምሕረቱ ንዘለኣለም ይነብር እዩ እሞ ኣመስግንዎ እናበሉ ከለዉ እዩ እግዚኣብሔር መንነቱ ዘርኣዮም። ኣምላኽነቱ፣ ሓያልነቱ፣ ከኣልነቱ፣ ጥበቡ፣ ፍልጠቱ ዝገለጸሎም እሞ ንኣምላኽ ምስ መን ተመሳስሎ? ኣብዚ ምድሪ እዚ እኮ ብዙሓት ሓያላት ዝበሃሉ፣ ብዙሓት ሰባት ዝፈርህዎም፣ ጠንቆልቲ፣ ሓይሊ ኣጋንንቲ፣ ቡዳ፣ ዝፍርሁ፣ ስራይ ይገብሩ እዮም ዝበሃሉ ደብተራታት፣ ካልእ ከ ሓያላት መንግስታት፣ ካልእ ከ እዚ ሰብ እዚ ኣብ ጥቕኡ ትቕረብ፣ ነዚ ዝመስል፣ ነዚ ዝስዕር ዋላ ሓደ ኣይተረኽበን እናተባህለ ቅልጽሞም፣ ሓይሎም፣ ገንዘቦም ትውክልቶም ዝኾኑ ሰባት መሊኦም እዮም። ግን ምስ መን ተመሳስሎ ንእግዚኣብሔር? ምስ ስጋ ዝለበሰ? ምስ መን ተመሳስሎ ንእግዚኣብሔር? ምስ ናይ ኣጋንንትን ሓይሊ ጸልማትን ናይ ሸይጣን ኣሰራርሓ? ምስ መን ተመሳስሎ ንእግዚኣብሔር? ምስ ጣዖታት? ሓደ ግዜ እኮ ደቂ እስራኤል ብስብሪ ሓጢኣቶም ኣብ ውግእ ምስ ተሳዕሩ፣ ታቦት እግዚኣብሔር ድማ ክሕግዞም ኢሎም ምስ ኣምጽዎ፣ እግዚኣብሔር ናይ ዓማጽን ናይ ሓጢኣተኛታትን ሓጋዚ ኣይኮነን እሞ፣ ንርእሱ ንምርኮ ሂቡ ንሳቶም ክሰዓሩ ምስ ገበሮም፣ እቲ ንርእሱ ዝሓሊ ኣምላኽ ግና፣ እቶም ፍልስጤማውያን ነቲ ታቦት እግዚኣብሔር ወሲዶም ምስ ዳጎን ዝበሃል ጣዖቶም ኣስዒርካና ኢሎም ፍስሃን መዝሙርን ክገብሩ ከለዉ፣ ማዕረ ማዕረ ኸዓ ምስ ዳጎን ምስ ኣቐመጥዎ ነቲ ታቦት እግዚኣብሔር፣ ትፈልጡ ዲኹም ንጽባሒቱ እንታይ ኮይኑ ከም ዝሓደረ? ምስ መን ተመዓራርዮ ንእግዚኣብሔር? ምስ መን ተመዓራርዮ ንእግዚኣብሔር? ምስ መን ነመዓራርዮ ንእግዚኣብሔር? እግዚኣብሔር ዓብዪ እዩ። እግዚኣብሔር ስልጡን እዩ። መንፈስ ቅዱስ ኣብ ልዕሊ ኩሉ ስልጣን ዘለዎ ሓያል እዩ። ክብሪ ንስሙ ይኹን። እቲ ኣባይን ኣባኻን ሓዲሩ ዘሎ መንፈስ ቅዱስ ልዕሊ ኩሉ። እቲ ተኣሚንናዮን ተጸጊዕናዮን ዘለና ጎይታ ልዕሊ ኩሉ እዩ። ሎሚ ሓያላት ሰበ ስልጣናት ኩሉ ኣብ ኢዶም ከም ዝኾነ እንተመሰሎም እሞ፣ ከምኡ ኮይኑ ከዓ እንተተረኣየካ እንተተረኣየክን፣ እግዚኣብሔር ግን ኣብ ዙፋኑ እዩ። እግዚኣብሔር ክብሪ ንስሙ ይኹን። ስለዚ ኣብ ቀዳማይ ሳሙኤል ምዕራፍ 4 ተሳዒሮም እዮም እሞ፣ ምዕራፍ 5 ሽዑ እቶም ፍልስጤማውያን ምስ ወሰድዎ ናብ ዓዶም ዝኾነ ነገር ከምበልኩም። ሓምሻይ ምዕራፍ ቀዳማይ ሳሙኤል። ፍልስጤማውያን ድማ ንታቦት ኣምላኽ ወሲዶም ካብ ኤብን ኤዘር ናብ ኣሽዶድ ኣምጽዎ። ፍልስጤማውያን ከዓ ንታቦት ኣምላኽ ወሲዶም ናብ ቤት ዳጎን ኣእተውዎ፣ ኣብ ጥቓ ዳጎን ድማ ኣቐመጥዎ። ኣሽዶዳውያን ድማ ንጽብሒቱ ኣንጊሆም ምስ ተንስኡ፣ እንሆ ዳጎን ኣብ ቅድሚ ታቦት እግዚኣብሔር ብግንባሩ ናብ ምድሪ ወዲቑ ነበረ። ንዳጎን ወሲዶም ከዓ ናብ ስፍርኡ መለስዎ። እምበኣር ኣብቲ ቀዳማይ መዓልቲ እንታይ ኮይኑ? ኣንጊሆም ምስ ተንስኡ፣ እንሆ ዳጎን ኣብ ቅድሚ ታቦት እግዚኣብሔር ብግንባሩ ናብ ምድሪ ወዲቑ እዩ። ትፈልጡ ዲኹም ጎይታ የሱስ ክርስቶስ ኣብ ምድሪ እስራኤል እናተመላለሰ ኣብ ቤት ጸሎት ሓደ ጋኔን ዝሓደሮ ምስ ረኸበ፣ ኣታ ልዑል ወዲ ህያው ኣምላኽ ብዘይ ግዜኡ ዶ ክተሳቐየና መጻእካ እናበለ ቅድሚኡ ከም ዝሰገደ፣ ንየሱስ ይሰግዱ እምበር የሱስ ሓያል ኣብ ልዕሊ ኩሉ ስለ ዝኾነስ፣ ብየሱስ ዝኣመነስ ኣብ ጠንቆልትን ኣብ ናይ ኣጋንንቲ ሰራርሓን ክሰግድ ኣይረኣይን። እምበኣር ወሲዶም ንዳጎን እንደገና ናብኡ ስፍርኡ ምስ መለስዎ፣ ንጽባሒቱ ከ እንታይ ኮይኑ? ቁጽሪ 4፣ ንጽብሒቱ ወጋሕታ ኣንጊሆም ምስ ተንስኡ ድማ እንሆ ዳጎን ኣብ ቅድሚ ታቦት እግዚኣብሔር ብግንባሩ ናብ ምድሪ ወዲቑ ነበረ። ካልኣይ ግዜ ርእሲ ዳጎንን ክልቲኡ ግናዕ ኢዱን ከዓ ተቖሪፀን ኣብ ልዳት ወዲቐን ነበራ። ዳጎን እቲ ማእከሉ ጥራይ ተሪፍዎ ነበረ። ስለዚ ነታ ኣብ ኣሽዶድ ዘላ ልዳት ዳጎን ካህናት ዳጎን ኮነ ወይስ ናብ ቤት ዳጎን ዝኣትዉ ኩሎም ክሳዕ ሎሚ ኣይረግፅዋን እዮም ይብሉ። ኣብ ሳልሰይቲ መዓልቲ ተፈጸመ እንታይ ትዝክሩ? እዚ እኮ መጀመርያ መዓልቲ ሰሪዖሞ ምስ ዳጎን ንፅበሒቱ እንታይ ኮይኑ? ብግንባሩ ተደፊኡ ሰጊዱ ኣብ ምድሪ ወዲቑ ረኺቦም። እታ ሳልሰይቲ መዓልቲ ኸ? እታ ሳልሰይቲ መዓልቲ ኸ እንታይ ኮይኑ? ብግንባሩ ወዲቑስ ኢዱን ርእሱን ቅድም ርእሱ ድሓር ኣእዳው ተሰባቢሩ ንሪኦ ማለት እዩ። ስለዚ ኢየሱስ ክርስቶስ ካብ ምዉታት ዝተንስአ ንሞት ዝሰዓረ ንሓይሊ ሞት ዘንበርከኸ ንሲኦል ጥራያ ዝገበረ ንሲኦል ዝፈከረ ኣብ ልዕሊ ሞት ዝሰልጠነ ጎይታ ኢና ንኣምንን እነምልኽን። እሞ ብሳልሰይቲ መዓልቲ እንታይ ኮይኑ? ርእሱ እሞ ኢየሱስ ክርስቶስ ርእሲ ተመን ክጭፍልቕ እዩ ኣይተባህለን እዩ ኣብ ዘፍጥረት ምዕራፍ 3 ቁፅሪ 15። ንሱ ርእሱ ክጭፍልቕ እዩ እቲ ካባኸ ዝወፅእ ዘርኢ። ንስኻ እታ ተመን ድማ ሽኾንኡ ክትነክስ ኢኻ ተባሂሉ። እሞ ርእሲ ዲያብሎስ ኣብ ርእሲ እንታይ ይርከብ? ስልጣን። ኣብ ርእሲ እንታይ ይርከብ? ሓይሊ። ኣብ ርእሲ እንታይ ይርከብ? ምኽሪ። ኣብ ርእሲ እንታይ ይርከብ? ሓሳብ። ኣብ ርእሲ እንታይ ይርከብ? ውሳኔ። ኣብ ርእሲ እንታይ ይርከብ? ትእዛዝ። እዚ ብምሉኡ ተሳዒሩ እዩ። ኣብ ቆሎሴ ምዕራፍ 2 ፍቕዲ 15 ኣፅዋሮም ገፊፉ ብግልፂ ዘስተሓፈሮም ነቶም ሕቅነታትን ስልጣናትን ኢየሱስ ዘይኮነን ብኡ እናፈከረሎም ከዓ ብግልፂ ኣስተሓፈሮም። እምበኣር ኣባናን ኣባኻን ኣብ እንኣምን ዘለና መንፈስ ትንሳኤ ንሞት ዝሰዓረ ንዳጎን ዘንበርከኸ ኣብ ቀዳማይ ነገስቲ ምዕራፍ 17 ደቂ እስራኤል ኣብ ዝሰሓትሉ ዘመን ንበዓላት እናምለኹ ብግዜ ኣክዓብ ሽዑ ኤልያስ ኣይና እዩ እቲ ሓቀኛ ኣምላኽ? በዓል ተኾይኑ ንበዓል ኣገልግሉ፣ እግዚኣብሔር ተኾይኑ ከዓ ንእግዚኣብሔር ኣምላኽ ኣገልግሉ። ስለምንታይ ብክልተ እግርኹም ተሐጉሱ ኢልዎ። ሽዑ እስከ እምበኣር ኣይናይ ኣምላኽ ምዃኑ ክፍለጥ ኢልዎ። ንስኻትኩም መስዋእቲ ቀሪብኩም ንኣምላኽኩም ፀውዑ፣ እቲ ብሓዊ ዝምልሽ ንሱ ኣምላኽ ይኹን ኢሉ። ንሳቶም ጸልዮም ክሳዕ ፍርቂ መዓልቲ መልሲ ይረኸቡን። እምበኣር ተራ ይበፅሕሉ መስዋእቲ ብትኽክል ገይሩ 12 ኣእማን ወሲዱ ነቲ መስዋእቲ ምስ ቀረቦ ማያት ድማ ኣብቲ ጉዳጉዲ ምስ ኣፍሰሰ ነቲ መስዋእቲ ድማ ኣብቲ ዕንጨይቲ ማይ ምስ ኣፍሰሰ ሓዊ ካብ ሰማይ መፅያ በሊዓቶ። ኣነ ናትካ ኣገልጋሊ ምዃነይ ምእንቲ ክፍለጥ እዩ። እቲ ብሓዊ ዝምልስ ንሱ ኣምላኽ ይኹን ኢልዎም ነይሩ እሞ እወ ንሱ እዩ ብሓቂ ኣምላኽ ኢሎም ሰጊዶም። ምስ መን ተመሳስልዎ? ምስ መን? ምስቲ ኣብ ዙርያኹም ዘሎ ይፈርዎም እዮም ትብልዎም ጣዖታት ብሰብ ዝምለኹ ጻድቃናት ድዮም የፍርዮም ዝበሃሉ በዓላት እናተገብረሎም እንተዘይጌርካሎም ብለይቲ ዘሰንግዱ ንዓኦም ዲኻ ትፈርህ ንኣምላኽ ነቲ ጎይታ ክብሪ ነቲ ሞት ሰዓደ ነይና ኢኻ ትፈርህ? ነይና ኢኻ ትፈርህ? ኣብ ሉቃስ ምዕራፍ 24 ምስ መን ተመሳስልኦ? ንየሱስ ኣብ መንጎ ምዉታት ስለምንታይ ትደሊኦ ኢሎም እውን እቶም መላእኽቲ ነተን መቃብር የሱስ ክሪኣ ነቲ ስግኡ ድማ ቁዱይ ቅብኢ ክለኽያ ዝመፅኣ ኣንስቲ ምስ የሱስ ዝነበራ ኣብ ሞቱ ነቲ ክትንስኤ ዝብል ስለ ዝረስዕኦ ኣብ ሉቃስ 24 እንታይ እዩ ዝብል? በታ ቀዳመይቲ መዓልቲ ሰሙን ኢሉ ቁፅሪ 1 እቲ ዘዳለዎ ሽቱ ሒዘን ካልኦት ምሳታተን ኣንጊሄን ናብቲ መቃብር መፃ። እቲ እምኒ ከዓ ኣብቲ መቃብር ተገልቢጡ ረኸብኦ። ኣብኡ ኣትየን ከዓ ስጋ ጎይታ የሱስ ኣይረኸባን። ኮነ ድማ ብዛዕባ እዚ ክግረማ ከለዋ እንሆ ብርቕርቕ ዝብሉ ክልተ መላእኽቲ መፂኦም ኣብ ቅድሚአን ደው በሉ። ፈሪሄን ገፀን ናብ ምድሪ ምስ ኣድነና ከዓ ንሳቶም ንምንታይ ነቲ ህያው ኣብ ማእከል ምዉታት ትደልዮ ኣለኻ? ንሱስ ተንሲኡ ኣብዚ የሎን። ነቲ ኣብ ገሊላ ከሎ ወዲ ሰብ ኣብ ኢድ ሓጥኣን ክወሃብ ክስቀል ብሳልሰይቲ መዓልቲ ክንትስእ ብግዲ እዩ ኢሉ ዝነገረ ዘክርኦ በልወን ይብለና ቃል ኣምላኽ። ስምዑ፣ ሎሚ ምስ ምዉታት እናሰርዕዎ ኩሉ ሃይማኖት ማዕረ እዩ ዝብሉ ሰባት ብዙሓት እዮም። ተጋጊኻ ኣለኻ፣ ተጋግዩ ኣሎ። የሱስ ፍሉይ እዩ። ሃይማኖታት፣ መራሕቲ ሃይማኖታት ኩሎም ሞይቶም ዝተረፉ፣ መቓብሮም ከዓ ኣብ በቦትኡ ዝርከብ እዩ። የሱስ ግን መቓብሩ ጥራይ ዝተረፈ፣ ንሞት ሰዓሪ ኣብ የማን ግርማ ዝተቐመጠ ጎይታ ክብሪ እዩ። እዚ እንተ ደኣ ትፈልጡ ኮይንኩምሲ፣ የሱስ ክርስቶስ ከም ሓደ ስዑር ጌርኩም ምስቶም ማዕረ ሃይማኖታት ኣይትስርዕዎ። የሱስ ጎይታ እዩ። ኣብ ዘጸኣት ምዕራፍ 7 እቶም ሰረይቲ ጠንቆልቲ ብስራዮም ኣትማን ነተን ኣባትር ክገብርዎ እንከሎ፣ ናይ ሙሴ በትሪ ግና ምስ ደርበያ ነተን ኣባትር ኩለን ውሒጣተን እያ። ክብሪ ንስሙ ይኹን። እምበኣር ንሓይሊ ሰይጣን ዝሰዓረ፣ ንሓይሊ ሞት ዘንበርከኸ የሱስ ክርስቶስ እዩ። ኣብ ራእይ ዮሃንስ እምበኣር ምዕራፍ 1 ካብ ቁጽሪ 10 ክሳዕ 19 እንድሕር ኣንቢብኩሞ፣ ብዓብዪ ግርማ፣ ብዓብዪ ብርሃን፣ ብዓብዪ ስልጣን ንዮሃንስ ምስ ተራእዮ፣ ከም ምዉት ኮይኑ ኣብ እግሩ ምስ ወደቐ፣ ኣነ እቲ ቀዳማይን እቲ ዳሕረዋይን እየ። ሞይተ ነበርኩ፣ ሕጂ ግን ንዘለኣለም ህያው እየ። ኣይትፍራህ፣ መርሖ ሞትን ሲኦልን ድማ ኣብ ኢደይ ኣለኒ ኢሉ። ክብሪ ንስሙ ይኹን። ምስ መን ተመሳስሉ? ንሱ ክቡር እዩ። እምበኣር ይገለጽ ኣብ ህይወትኩም ከም ኣምላኽ መን እዩ ክሳዕ እትብሉ፣ ግርምኡ ኣባኹም ይገለጽ። ከም ኣምላኽና መን እዩ ኢሎም በዓል ዳዊት፣ ሃና፣ ካልኦት እውን መስኪሮም ኣለዉ። መዝሙር ዳዊት 40፣ መዝሙር ዳዊት 86፣ እንደገና ድማ ቀዳማይ ሳሙኤል ምዕራፍ 2 ኣንብብዎ። መን ከም እግዚኣብሔር፣ መን ከም የሱስ ዝወደሓንኩም። ጎይታ ይባርክ። የሱስ።